ንዕኡ ዝጸሓፉሉ ሰባት ነይሮም። ፊሊፕ ሰንዲሉ ኢኺ ካብ ምባል ዝጽሕፉ ኣለዉ። ኮመንታተር ግርማይ the strongest ክብል እውን ሰሚዕናዮ። መጀመርያ ኣብዚ ክዛረበሉ ዝደሊ ብዛዕባ ጸርፊ ዝምልከት እዩ። ኤርትሪንግ ንጻረፍ ኣለና። ብዙሕ ጸርፍታት ኣብዚ ዝሓለፈ ውሑዳት መዓልታት ኣብ ሶሻል ሜድያ ብዙሕ ናይ ስፖርት ስነ ምግባር ዘይኮነ ነገራት ንርኢ ኣለና ማለት እዩ። ምናልባት ኣብ ዝሓለፈ ውሑዳት መዓልታት ኩልና ደስ ዘይበለና ነገር ርኢና ኢና። ሓደ ቢንያም 10 ነጥቢ ምሕዳጉ፣ ድሓን እተን ሓሙሽተ ልሙድ፣ እንታይ ይበሃል እዩ፣ ቅቡል እዩ። እተን ሓሙሽተ ግን ንኩልና ኣይተዋሓጠልናን። ስለዚ ብዙሕ ዝሕርቕ ነገር ኣለዎ ማለት እዩ። ከምኡውን ካልእ ትማሊ ቢንያም ዝወደቐሉ ከዓ ኣዝዩ ዝሕርቕ እዩ ነይሩ። ምክንያቱ ቢንያም ማዕረ ክንዱ ዓይነት ናይ ነጥቢ ፍልልይ ገይሩ እቲ ሓደ ክስዕርዎ ዝኽእሉ መንገዲ ክወድቕ ኣለዎ ዝብል ነገር ኣቐዲምካ እውን ዝግበር ትንተና ነይሩ። ስለዚ ምስኡ ተሓሒዝካ ነቶም ዘውደቑ ክኾኑ ይኽእሉ እዮም ወይ ኣብ ጥቕኡ ዝነበሩ ኢቭን ንፊሊፕሰን ክኾን ይኽእል እዩ። ብዙሕ ጸርፍታት ኣብ ሶሻል ሜድያ ስእልታት ጌርካ ወይ ንዕኡ ፐርሰናሊ ምጽሓፍ ብዙሕ ጸርፍታት እዩ ዝረአ ዘሎ ማለት እዩ ብዙ ውሑዳት መዓልታት። ስለዚ እንተኾነ ግን እዚ መፍትሒ ኣይኮነን። ምናልባት ኣብዚኣ ኣማኑኤል ኣላዛር ዝተዛረባ ሓንቲ ቪድዮ ከስምዓኩም እሞ ድሕሪኡ ክንዛረበሉ ኢና። ሻይ ዕሉላት ደገፍቲ ንኹን ንስፖርታዊ ጭውነት ግን። ተኽሊት ከሰተ ዝተባህለ ኣብ ናይ ፌስቡክ ሕሳቡ ዘስፈራ ኣገዳሲት ጽሕፍቲ ብብዙሓት ተሰዲዳትንን ብዛዕባ እዚ ገለ በለናን ኢሎምኒ። ተኽሊት ኣልዒልዎ ዘሎ ነጥቢ ብጣዕሚ ኣገዳሲ፣ ጭብጢ ድማ ሰኒዱ ኣሎ። ቢንያም ንሚካኤል ማቲዩ ዓጊትካ ተባሂሉ ብጠቕላላ ክረኽቦ ዝኽእል ዝነበረ 10 ነጥቢ ደረጃ ካብ ቀዳማይ ናብ ሳልሳይ ብምውራዱን ተወሳኺ ሓሙሽተ ነጥቢ ምቕጽዑን ተዓዚብና። በዚ ዝተቖጥዑ ኤርትራውያን ደገፍቲ ኣብ ናይ ሚካኤል ማቲዩ ናይ ኢንስታግራም ሕሳብ ብምእታው ብቋንቋና ጸርፍታት ከስፍርሉ ተራእዮም። እቲ ጽሑፍ ክንዝንግዖ ዘይብልና ብጎግል ትራንስሌት ክትርጎም ይኽእል እዩ። እንታይ ይብል ኣሎ እውን ክበጽሕዎ ዘጸግም ኣይኮነን። ከዘኻኽረኩም ዝደሊ ሓደ ነገር ኣሎ። ዝበዝሑ ጸለምቲ ተጻወቲ ኩዕሶ እግሪ ብናይ ማሕበራዊ መራኸቢታት ሚድያታቶም እዩ ዓሌታዊ ጸርፊ ዝወርዶም። ጸረፍቶም ድማ ትራክ ተገይሮም ሕጋዊ ስጉምቲ ክውሰደሎም ይጅምር ኣሎ። ክሳብ ማእሰርቲ ዝተበየኖም ኣብ ልዕሊ ቬኒሰስ ዓሌታዊ ጸርፊ ዘውረዱ ስጳኛውያን ከም ዘለዉ እውን ናይ ቅድሚ ክልተ ወርሒ ዓቢ ዜና እዩ። እቲ ልዕሊ ናይ ዓሌት ጸርፊ ብመገዲ ገጻት ማሕበራዊ መራኸቢታት ትኩረት ዝግበረሉ ድማ ናይ ሞት ምፍርራህ ርእይቶታት እዮም። ምስዚ ዘይዳረግ እኳ እንተኾነ እቲ ኣብኡ ሰፊሩ ዘሎ ጽሑፋት ዝኾነ ነስፍሮ ኮመንት ግን ኣብ ሓደጋ ከየውድቐና ንጠንቀቕ። ብዓቢኡ ሚካኤል ማቲዩ ዘይኮነ ንቢንያም ኣቕጺዕዎ፣ ሕጊ የቕጺዕዎ። እዚ ኣውስትራልያዊ ተቐዳዳማይ ንዝመጾ ጸርፊ እንተ ደኣ ሪፖርት ገይርዎ፣ ነቲ ኣብ ነፍሲ ወከፍ ተቐዳደምትና ዝሳተፍዎ ውድድራት ተረኺብና እንህቦ ዘለና ኣብ ቅድድም ብሽክለታ ተራእዩ ዘይፈልጥ ደገፍ ከይድውኖ ስምዒትና ተቖጻጺርና ጭውነትና ነርእየሉ ደገፍ ንግበሮ። ደጋፊ ነዳሪ እዩ። ስዕረት ከጋጥሞን ዝኾነ ዘየሐጉሶ ፍጻሜ ክርኢ እንከሎን ቅጽበታዊ ግብረ መልሲ እዩ ዝህብ። ነዚ ዘይንርድኦ ኣይኮናን። ብዝተኻእለ ግን ካብዛ ናይ ሎሚ ዓመት ዙር ፈረንሳ ሙሉኣት ኮይንና ንምውጻእ ቁሩባት ደኣ ንኹን። እዚ መደብ ተመሊኡ ተቐናቢሩ ክሳብ ዝቐርብ ዝኾነ ሓድሽ ነገር ምስ ዘጋጥም ኣብ ዝስዕብ መደባትና ብዝተሓደሰ ከነቕርቦ ምዃንና ክንሕብረኩም ንፈቱ። ሰላም መዓልቲ ይምነ። ስለዚ ሓንቲ ኣገዳሲት ሓበሬታ ይሂቡ ኣማኑኤል ኣላዛር። ስለዚ ስፖርታዊ ጭውነት ኣዝዩ ኣገዳሲ እዩ። ንተጻዋታይ ምጽራፍ ከምኡውን ምፍርራሕ ኣዝዩ ከቢድ ምዃኑ፣ ሳዕቤኑ ሓደገኛ ምዃኑ ክትግንዘቡ ኣለኩም። ምናልባት ኣብዚኣ ሓንቲ ስእሊ ዝረኣኽዋ ነይራ። ማይክል ማቲዩ ኣብ ዝሓለፈ ቢንያም 10 ነጥቢ ዝተቐጽዓሉ ቢንያም ዝዓጸዎ ማለት እዩ ማይክል ማቲዩ። ስለዚ ንዕኡ ዝጸሓፉሉ ሰባት ነይሮም። "Hi, why you sprint with Bini? Is Philipsen send you to do like that?" ይብሉ ኣለዉ። ስለምንታይ ኢኻ ምስ ቢንያም ከምዚ ኢልካ ተወዳዲርካ? ፊሊፕሰን ድዩ ልኢኽካ ብምባል ዝጽሕፉ ኣለዉ። ስለዚ ከምዚ ዓይነት ነገር ከኣ ንስፖርታዊ ነገር ዝውክል ኣይኮነን። ወይ ከኣ ንስፖርት ብውልቂ ንሓደ ተጻዋታይ ከምዚ ኢልካ መሽሙር ልኢኽካ ገለገለ ዝዓይነቱ ጽሑፋት ኣዝዮም ኣገደስቲ ከም ዘይኮኑ ወይ እውን ሓደገኛታት ክኾኑ ከም ዝኽእሉ፣ ከምቲ ኣማኑኤል ዝበሎ እውን ሪፖርት እንተገይሮም እውን ብፍላይ ጸርፊ እንድሕር ሃልይዎ ወይ ካልእ ምፍርራሕ ተሃልይዎ ሪፖርት እንድሕር ገይሮም ብሕጊ ክሕተኩም ዝኽእል ስለ ዝኾነ ከምዚ ዓይነት ነገር ኔበልዎ። ኢቭን ንሓደ ተጻዋታይ ስእሉ ጌርካ ናይ ጸርፊ ነገራት ገለገለ ኣብ ሶሻል ሜድያ ምዝርጋሕ እውን ኔበልዎ ማለት እዩ። ብሓፈሻ እውን ቢንያም እንተተበዲሉ ጋንትኡ ከምኡውን ካልእ ስፖርታውያን ትካላት እውን ክጣበቓሉ ዝኽእላ ወይ እውን ደጊሙ ክረአ ዘለዎ ደያኑ ክርእይዎ ዘለዎ ነገር እንድሕር ኮይኑ ከምኡ ክገብሩ ከም ዝኽእሉ ክንኣምን ኣለና። ንሕና ኣብዚ ኢድና እንተዘይእተና እቲ ዝበለጸ እዩ ማለት እዩ። ናብ ናይ ሎማዓንቲ ጸወታ ምስ ንኸይድ፣ ሎማዓንቲ መበል 17 መድረኽ ቱር ዲ ፍራንስ ክካየድ ውዒሉ ኣሎ። 177.8 ኪሎ ሜተር ዝሸፈነ እዩ ነይሩ። 177.8 ኪሎ ሜተር እቲ ዝበዝሐ ጎልጎል እዩ ነይሩ። ከባቢ 130፣ 120 ኪሎ ሜተር ክኸውን ጎልጎል እዩ ነይሩ። ኣብቲ ናይ መወዳእታ ግን ዓቐብ ዝበዝሖ እዩ ነይሩ ማለት እዩ። እታ ኣብ መንጎ ተካየድ 20 ነጥቢ እተውህብ ኣዝያ ኣገዳሲት እያ ነይራ ንቢንያም ከምኡውን ንፊሊፕሰን፣ ምክንያቱ ብናይ ትማል ፀወታ ፍልልዮም ስለ ዝፀበበ እዛ 20 ነጥቢ ኣዝያ ኣገዳሲት እያ። ዋላ ሓንቲ ነጥቢ እውን ክትከስር ክኸስሩ ኣይደልዩን እዮም ማለት እዩ። ስለዚ በዚ ናይ ሎማዓንቲ ዝነበረ እታ ናይ 20 ነጥቢ እተውህብ መጀመርያ ኣርባዕተ ተፃወትቲ ሃዲሞም ስለ ዝነበሩ፣ እቶም ኣርባዕተ ቀዳማይ ክሳብ ራብዓይ ኮይኖም ውድድሮም ዛዚሞም ማለት እዩ። ኣብታ ካልኣይቲ ዓባይ ጉጅለ ንቢንያም ከምኡውን ፊሊፕሰን ሒዛ ዝነበረት ከዓኒ ሓያል ቅፅበታዊ ውድድር ተኻይዱ። ቢንያም ከዓኒ ብኣዝዩ ዘደንቕ ፀወታ ንፊሊፕሰን ካብ ድሕሪት ተበጊሱ ንፊሊፕሰን ስዒርዎ ማለት እዩ። ኮመንታተር ግርማይ the strongest ክብል እውን ሰሚዕናዮ ኣለና ማለት እዩ። ስለዚ እታ ዝነበረት ቮላታ ከርእየኩም። ግርማይ the strongest ክብል ፀኒሑ ኮመንታተር፣ ቢንያም ዝበለፀ ስፕሪንተር ምዃኑ፣ ብቐሊል ንፊሊፕሰን ክስዕሮ ከም ዝኽእል እውን ካብዚኣ ክትርዳእ ትኽእል ኢኻ ማለት እዩ። ድሕሪ ዝተረፈ ቢኒ ግዜኡ ሓልዩ ክውድእ ነይርዎ ማለት እዩ። ዝተረፈ ኣዝዩ ዓቐብ ዝበዝሖ ስለ ዝነበረ ኣብ ብጫ ከምኡውን ኣብ ኣንበሳ ዓቐብ ፍልልይ ክፈጥር ዝኽእል እዩ ነይሩ። ስለዚ ቢኒ ግዜኡ ሓልዩ ክውድእ ነይርዎ። እቲ ግዜ ገደብ እውን ሕፅር ዝበለ ስለ ዝኾነ፣ ከባቢ 30 ገለመለን ደቂቕ እዩ ነይሩ። ስለዚ ግዜኡ ሓልዩ ክውድእ ነይርዎ። ናይ ሎማዓንቲ ቀዳማይ ኮይኑ ዝተዓወተ ከዓኒ ካብ EF ኤዱኬሽን ካራፓዝ ኮይኑ ተዓዊቱ ዘሎ ንመጀመርያ ግዜ ንጋንትኡ ከምኡውን ንውልቁ ማለት እዩ። ናይ መጀመርያ ናይ መድረክ ዓወት ናይዚ ዓመተ ምህረት ናይ 2024 ቱር ዲ ፍራንስ ኣመዝጊቡ ኣሎ ማለት እዩ። ቢኒ ከዓ መበል 115 ኮይኑ ግዜኡ ዓቂቡ ወዲኡ ኣሎ ማለት እዩ። ድምር ምስ ናይ ሎማዓንቲ ውፅኢት ሓዊስካ ከዓኒ ኣብ ናይ ብጫ ማልያ ፖጋቻ እዩ ዝመርሕ ዘሎ፣ ስቲል ኣይተቐየረን ዘሎ። ቬንጌጋርድ ከዓኒ ካልኣይ ኮይኑ ይመርሕ ኣሎ። ፖጋቻ ቁሩብ ብውሑዳት ካልኢት ሎሚ እውን ፍልልዩ ኣግፊሑ ኣሎ ማለት እዩ። ኣብ ናይ ግሪን ጀርዚ ከዓኒ ቢንያም ብ387 ከምኡውን ፊሊፕሰን 354። ሎማዓንቲ ቢንያም ሓንቲ ነጥቢ ወሲኹ ኣሎ ማለት እዩ። ፍልልዩ ናብ 33 ገይርዎ ኣሎ ማለት እዩ። ኣብ ኣንበሳ ዓቐብ ፖጋቻ እዩ ዝመርሕ ዘሎ ብ77፣ ኣዝዩ ገፊሕ ናምበር እዩ። ከምኡውን ቬንጌጋርድ ከዓኒ ብ58 ማለት እዩ። ናይ ሎማዓንቲ ኣዝዩ ከቢድ ምዃኑ ምስ ቁስሉ ምስ ናይ ትማሊ መውደቕቲ ኣብ ኢዱ ይሕሞ ከም ዝነበረ ኣብታ ቀዳመይቲ ቮላታ እውን ርኢና ኢና። ክውድእ ከሎ እውን ከም ትሪእዎ ዘለኹም ክውድእ ከሎ ዝነበረ ስእሊ እዩ። ስለዚ ኣብ ኢዱ ዘለዎ ቃንዛ ቀሊል ከም ዘይኮነ ርዳእካ እዩ። ስለዚ ቢኒ ከምዛ ናይ ሎማዓንቲ ብሰላም እዘን ተሪፈን ዘለዋ ውድድራት ብሰላም የዛዝሞ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ቻው።